እቲ ቀንዲ ጉዳይ ግን ብዛዕባ ህወሓት ፓራንታይ ትብል ነርካ ርእኸሱ ይትሽግር ዘረባ ክመፅእ ከሎ እቲ ኮንቴክስቲ ክረአይ ዘለዎ ነታ ጫፋ መጀመርታን መወዳእታን ጥራይ ንድሒዝካ ግን ጌጋ እዩ እንታይና ንዛረብ ዘለና ብትግራይ ዝተበደለ ኤርትራዊ የለን እኳ ዳ ናፅነትና ትሕልወልና ትግራይ እያ ብቋንቋ ትግርኛ ስለ ንራኸብ ቀንዲ ጠንቂ ኣብ ኤርትራ ዘሎ ዳ እምበር ኩናት እውን ሶማይ ጀመሩን ሰላም እሶማይ ኣበዩ ሓለይትና እዮም ዝብል ፖለቲካ ንኤርትራ ክድምስስ ዝደሊ ነገር ድሕርዳ ድካና ክንስብ ርኢኻ እዋ ተዘክሮ እምበር ተዘክሮ ዓሌትነት ኣይኮነን እዚ ህዝቢ ኤርትራ ብዕብዩ ስቂኢሉ ዝገደፎ ነገር እንድሕር መመሊስካ ትኽትኮ ኮንካ ረሲዕካያ ዲኻ ተግባራትካ ትብሎ እምበር ኣነ መርገፂየይ ስርዓታት ኢትዮጵያውያን ገበነኛታት እምበር ህዝቢ ይኮነን ንብል ግን ኣብ ህዝቢ ምስ ወረትካ ግን ኣብ ኤርትራ ርኢናዮ ኢና እቲ ስርዓት ታሕታት ክኸውን ክእል ቀንዲ ኢደበይዛ መን ነይሩ ናይዚ ጉዳይ ዝንተልካ ነፍሲ ወከፍ ስድራ ቤት ኣብ ኤርትራ ትምስክር እዩ ብኣስማት ኮይና ንፈልጦ ኣብ ልዕሊ ስድራ ቤትና ዝተገብረ ነገር ብኣስማት ኮይና ንፈልጦ መን እንታይ ገይሩ ስለምንታይ ኦሮሞ ክንብል ንኽእል ዶ ሽዑ እዋን ጋምቤላ ክንብል ሶማሊ ዓፋር ክንብል ንኽእል ኣብ ኤርትራ እንተይ ነበሩ ዘይወዓልዎ ግን ከ ከምዚ ዓይነት ምፅብፃብሲ ንቐፃለ ምስቲ ህዝቢ ብጉርብትና ክሕርፍፍ ስለ ዝኽእል እዚ ጨጓር ንውሽጡ ንክበሮ ልቦና እያ ያቐ ናይ ህዝቢ ኤርትራ ልቦና እያ ንዝርዝር ተተባሂሉ ግን እትረፍ ብሕብረተሰብ ብውልቂ ከይተረፈስነት ስለ ዝኾነ ዋይነደይ ዝርዝር ኣይመሃርኒ ኢሎም እንደገና ደቂስና ከለና 98 ኣይበደልናዮም ሰብ ፅቡቆም ክንስና ነቲ ሰውራ ኤርትራን ሰውራ ትግራይን ድመሰረቶ ናይ ደም ዝምድና ገይሩ ለውፀቆ ደርጋ ክንዲ ዘሰልጥንዎ ደቂስና ከለና ክሓርትና መፅኦም ነር 30 ዓመት ካወሲ ምኒ ገና ካሕጂ የቋረፁንሲ ፅልኢ ከይንዘርእ ኢልኩም ትጉስጉስና ሰባት ረኪብና ፅልኢ ካብዚ ንላዕሊ ዳኣሎ ድዩ ኣብ ዓለም ተፀንቂቑ እዩ እቲ ተረፍ የብሉ ንመፃሊ እዩ ስለዚ ሕጂ ተትእረሙ ንሰላም እንተትቕረቡ ኣብ ፅልኢ ንበርኒ እሞ እስኪ ይቕረ ንበለሎም ሰላም ንግበር ኮቶ ሕጂ እንታይ ገብሩ ኣለዎ ትርእዎም ኣለኹም ዲኹም ሕጂ ኩና ትኸፍት ኣለዉ እየ ኣብ ውሽጢ ዝዓሰርተ ማለት እዩ ብቓል ብግብሪ ከዮም ገይሮሞ ንሕና ክንህሉ እንተኮይንና ኤርትራዊ ክጠፍእ ኣለዎ ኢሎ ቃል ብቓሉ ንሕና ክንህሉ እንተኮይንና ኤርትራዊ ክጠፍእ ኣለዎ እዚኦም መራሕቲ ሕወሓት እዮም እሞ ኤርትራዊ ክጠፍእ ኣለዎ 30 ዓመት ከጥፍኦና ሰሪርናስ ሕጂ ከዓ ከጥፍኦና እናሓለወ ከሎ ተዳናገፅ ትብሉና ዘለኹም ነነኖ ፀላይኻ ክረብ ኣቢልካ ጥራይ ካትሕዘ ስጋብ ትንፋስ ትሓለ እቲ ፅቡቕ ነገር ጉዳይ ተወዲ እዩ ሰፍ ደይብል መስዋዕት ከፊልናሉ ግን ጉዳይ ተወዲ እዩ እቲ ጉዳይ ተወዲ እንብሎ ዘለና እንታይ እዩ እዚ ኩሉ ኣብ ደገ ተጫጭሑ ዝነበረ ኩሉ ገፈጥ መፈጥ መሰረቱ መቐለ እዩ ነይሩ ኤርትራን ህዝቢ ኤርትራን ከዓ ሰራዊቱ ይኹኑ መሪሕነቱ ኩሉ ፀገማቱ ፀይሩ ትጠንቂ ኣበይ ከም ዘሎ ንድሕር ዳ ሓንሳብ ኣሊናዮ ብድሕሪ እቲ ካልእ ምስኡ ክረግፍ እዩ ስለተባሃለ ነዚ ኣብ ደገ ዝግበር ዝነበረ ዓይነት ፀወታ ብደቀልዓለም ህግደፍ ካብ ደንቢ ተቃወሞ ዝበሃል ነገር ስክፍታ ድበሃል ሓዲርዎ ኣይፈለጥኒ ምክንያቱ ዝኾነ ስምብራ ክገብር ከምዘይኽእል ፈልጦ ስለ ዝነበረ ከምዚ ከማይ ድኹማት ኣላሽ ድበልና ሰባት ግን ሃገርና ምስ ጓና ኮይኖም ክጭፍጭፉ ዝኽእሉ ኤርትራን ዝበሃሉ ተመፅኦም እዋ እዚኦም ሰዓቕምና እዮም ዓገብ ክንብሎም ክንክእል ኣለና ኢና ንዛረባኩም ዘለና እምበር ህግደፍ ኣብ ኣጀንዱ ኣውፂ ነዚ ኣብዚ ዝነበረ ናይ ፀላእይ ተሓንጊጡ ዝነበረ ነገር ሓደ መዓልቲ ቅልሕዎ ይፈልጥ ቢኮዝ ኣበይ ተጎዝጊዙ ከም ዝነበረ ስለ ዝፈልጥ ዝተሓቂ እዩ እንታይ ኮንኩም ይኹም ባይ ኤርትራውያን ነዚ ዓለም ዝፈለጠቶ ወራር ናይ ወያን ንጥፍኣትና ሳቶም ገና ዘይተሓለሉ ዝገብርዎ ዘለዉ ክትኮኑ ንወደ ይደፈርኩ ተትሰቢብ ኮሽን ኮይ ተቃወም ግን ሃገርካን ህዝብኻን ደድመየ እወ ደመኛ ፀላ ኢና እዩ ሕጂ እውን ስለ ዘይገደፎ ክንቃረሶም ክጠፍእ ጥራይ ደለዎ ሽዑ ድፍለጥ ክዝምድና ክትብሉ ዘይከኣልኩም ንምንታይ ንፉዓታት ተረኪብኩምስ እንታይ ኮንከ ኢኻ እንታይ ኢልካ ንታይ ትብሎ
ዲሞክራሲ ስለዘየለ ከምዚል ውትድርና ስለዝነውሐ ኢኮኖሚ ስለተባላቸው ምሕደራ ከም ስለዝገበረ ነሱ መግደፍ እዚ ውሽጣዊ ጉዳይ እዩ። ነቲ ንዑ ጠንቂ ዝኾነ ቀዳማይ ፀላዒሲ ንምንታይ ኢካ ዘይትኮነ ኣሎ ኣካሉ ስለዝኾንካ ጥራይ ካ ዘይትኮነ ዘለኸና እዩ ካል ዋላ ሓንቲ የብሉን ኣካል ናቱ ስለዝኾንካ እዩ እሞ ምስ ኣካሉ ክታዕ ኣይኮነ ንድድልየና ክንስዕረኩም ጥራይ ካልእ ኣቋራጭ የለን ደይ መደይ ኢሉ ንፀላኢ ነከይቱ ምክንያታት ጀርዱ መፅእ ክሰዓር ጥራይ ዳስዋይ ከ ይቲ ተዝተፈልሉ የለኹም ንምበር እሱ ድኸይድ ዘለኹ ንስዕሮ ኢና ዘለና እቲ ቐንዲ ስዒርና ኣለና እቲ ካልእ ከዓ ክርዕም ይቐሲሉ ሽዑቲ ኣብ ኤርትራ ጎዲሉ ትብሉና ዘለኹም ያይ ካባና ንላዕልነት ጉድረት ፈሪጥኩም ሲ ለብሊብኩም ማለት ዲቲ ጉድረት ውትድርናስ ልዕሊ ሰብኩም ኣገልጊልኩም ሲ መሪርኩም ምሕደራ ብልሻውስ ልዕሊ ሰብኩም ኣሕሪቕኩም ኣብ ኤርትራ ኖርማል ህይወትካ ብናፅነት መሪሕካ ክትከይድ ዘይትኽእል ኩሉ ኣብ ተጠንቀቕ ምህላው ሲ ካብ ህዝብኩም ንላዕሊ ፅዒርኩምሉስ ነቲ ድፅመም ዘሎ ይኣይ ንመን ክትነግርዎ ዝዳ እዚ ኩሉ ዝደምፆ ጠንቂ ግን እቶም ወራር ዝኣወጁን ነቲ ወራር ዝሕግዙ ወፃተኛታትን እንኮላይ ደቂ ሃገረን እዩ ነይረ እዚ 20 ዓመት ርብርብቃ እዚኣ እያ ነይራ ደየናይ ቋንቋ ተምፀ ደየናይ ዘረባ ውሕልነት ተምፀ ኣብ መወዳእታ ዕላማ ናይታ ዘረባ እያ ተገድስ ክሳብ ሕጂ ከዓ ሓንቲ ነገር ኣላ ህግደፍ ዝብል እዩ ሰብ ኣይ ውሽ ንፖሊስ ናይ ህግደፍ ኣምፅኢካ ዕርቃኑ ተውፅኦ ብዛዕባ ወደዛ ርሰብ ኣለኒ የለን ኣነ ግን ክሪኦ ከለኹ ግርም ዝብለኒ እስኪ ድሓን እወ ቅዋም ብዘይምህላው ኣብ ኤርትራ ነቲ ፖለቲካዊ ተሳታፍነት ሓጋዛ ኣይኮነን ኣነ ዝኣምነሉ እዩ ቅዋም ጥራይ ድያ ግን ኣብ ኤርትራ በኺራ ዘሎ እምበር ከ ኖርማል ሰብ ኣብ ገዝኡን ሓደሩን ደቂሱ ንግሆ ፊሩ ብስማም ወይ ብስሚላ ኢሉ ከይከይድ ኤርትራ ፎርኤቨር የስ ምናልባት እስ ክብሪጋ ዘለዉ ተ ክልተ ደ ቆላ ዓብድል ክህበካ የ ከም ኤርትራ ፎርኤቨርሲ እቶም ኣብ ስልጣን ሓውር ዘሎም ዘገድስካ ዋላ እቲ ህዝቢ እዩ ዘገድሰካ እቦ ሕቶ ወዲኻ እዚ ኩሉ ኣብዚ ንነዊሕ ግዜ ትዛረቦ ናተይ ኣመላኻኽታን ድሕርዳ ቅርብ ክርዳእካ ደይክኢሉ ወይ ገለመታት ሂምበል ሕጂ እውን ምዛ ድብላ ትርዳእካ ይመስለኒ ሓደ ነገር ኣሎ ንዓይ ኤርትራ እዩ ዘገድሰኒ ህዝቢ ኤርትራ እዩ ዘገድሰኒ እዚ ኩሉ ትዛረቦ ንሰበስልጣን ድወረረ ፀላኢ የለን ንልእላውነት ኤርትራን ህዝባን ይወሪሩ ኣነ ከዓ ነዚ ወራር እዚ ፍፁም ፀላኢ ስለዝኾነ ንሕስያ ኣይግብኦን እያ ዝበል ኩሉ ሰበስልጣን እዮም ደጎድሰካ ተብላይ ትኽእልን ሓደ ካልእ ከዓ ክነግረካ ሓደ ሃገር ክህሉ እንተኮይኑ ኣብ ከምዚ ትማል ደጋጠመ ውግእ ናይ መን ቀተለ መን ሰዓረ መራሕቲ ወሰንቲ እዮም ኣብ ኤርትራ ጥራይ ኣይኮነን መራሕቲ ብጣዕሚ ወሰንቲ እዮም ስለዚ መራሕቲ ኣይግድሸኒን እዩ ሃገረ እያ ተገድሸኒ ኖኖኖኖ ኩናት መሰጋጠመ ናይ መራሕቲ ሮል ከጥፍኡኻን ከስርሩካ ንኽእሉ እዮም ስለዚ መርሕነትካ ብፍላይ ብፍላይ ካ ኣሚንካሉ እንተለኻ መርሕነት ኣገዳሲ እዩ ስለዚ ንመርሕነት ኣይግድሸኒን እዩ ንሃገረ ይጥራይ ከምኡ ዝበሃል ነገር የለን ሃገር መራሕትን ተመራሕትን እናገበርክ እያ ትነብር ናይ መራሕቲ ህይወት ብውል ቆብ ደገድሰኒ ኢልካ ክትንፀሎ እንትኾንካ ከምኡ ድበሃል የለን ከምኡ ድበሃል የለን ከምኡ ተትኸውን ደኣ ክንመርሓኩም ዝብሉና ንመንዲና ንማጎቶም ዘለና ክንመርሓኩም ኢሎም ከጥፍኡና ዝደልዩ ኮ መራሕቲ እዮም ግን ንዕኦም ና ኣይፋልኩምን ምስ ወያነ ኾንኩም ወይ ድማ ንካልእ ረብሓኹም ኢልኩም ክትመርሑና ብቕዓት የብልኩም ንስኹም ንብሎም ኣለና ስለዚ ትሕቶ ደምፃእኻዮ ንዓይ መራሕተይ ኣየገድሱን እዮም ኣይብለካኒ ሊደርሽፕ ኣብ ሃገር ወሳኒ ተራ ምዃኑ ርዳእኒ ሊደርሽፕ ኣብ ሃገር ንድሕርዳ ስጥመት ዘይብሉ ራእይ ዘይብሉ ትርግታ ልቢ ህዝቡ ደይተንፍስ ልእላውነቱን ሓድነቱን ናብ ቅድሚት ገልዩ
ኣብ መስዋዕቲ መሪሕካ ደይስዋእ መርሕነት ሓደገኛ እዩ። እዚኦም ኩሎም ዝዛረበካ ዘለኹ ኣብ ህዝባ ጉንባር እዞም ተዛረብኩም ቀለልቲ እዮም። ሓንቲ ነገር ኣላ ኣብ ውሽጥና ዘሎ ጉዳይ ንፀላእቲ ኣይምልከትን እዩ። ንወያነ ዝዳናገፅ ካብ ወያነ ፈሊካ ይረኣየኒ። ማሕበርኹን ስቢት ማሕበርኹን ውድብኹን ምዝ ምድንጋፅ ዝገብር ፀላእና ስለ ዝኾነ እቲ ቓልሲ ተወደአና ኣሎ ኣብ መወዳእቲ ኣሎ ኤርትራ ናብ ዝለዓለ ደረጃ ክትበፅሕቶ ኮይና ሕወሓት ህጣሙ ታሪኩ ከማን ክንበብ የብሉ ኣብኡ ከነብፅሖ ከዓ መስዋዕት ንኸፍል ኣለና። ነዚኣ ሰብ ክሕግዛ ጥራይ ዘለዎ እምበር ንህ ክዘርየላ ይግባኣን ይበሃላ እዩ። ቴንኪ ምእንታይ ትነብሪ ሒለል ሒለል ምእንታ ክነብር ሒለል ሒለል ዓደ ተራሓቁስ ሮባእ ተሳጊረ ልበይ ከይርሕቀኪ ምሒለ ዝሒለ